ሕራይ እምበኣርከስ፣ ኣብዚ መጺኹም ዘለኹም ናይ ኢፓ ሾው ንምምዕራግ ኩላትና ተዓዲምና መጺና ኣለና። ንስኹም ከኣ ዕድመና ኣኽቢርኩም ብምምጻእኩም ኣዝየ ደመስግነኩም። ኣነሲ ካባኻ ትብለኒ ሰብኣያ፣ ሰይጣን እንተትምርዓው ምሓሸኒ ኢላ። እውይ እግዜር ኣውፂኪ፣ ምኽንያቱ ሓውኻ ምምርዓው ጌጋ እዩ። መሰንገለይ ትባሳጮላ ብሓዳራ፣ ሽማግለ ታኢላቶ ኣቦ ኣዲኣ ኩሎም ሰባ፣ ኣዝማዳ ኣይኮኑን ስድራ ቤታ። ዋይ! ሸውዓተ ዶ ተቋፂርና? ኣታ ታይ ዶ ኮይነ መሲልካ እሞ፣ እቲ ቀንዲ መመኽኒ፣ እታ ላምና ትፈልጣ እንዲኻ፣ እታ ጻዕዳን እታ ጉራሙራ፣ እዋ። ኢባ ሓወይ እሞ እንዳፈለጥካ። ክቡራት ተኸታተልቲ መደብ ሂባ ሾው፣ ረእይዎ እሞ፣ ባህር ድምፃዊ ኣንገሶም ተስፋይ ከዊለ ዛረባ ኣለኹ እሞ፣ ምስናይ ይቕሬትኡ። ሓራይ፣ እዚ ህፃን እዚ ዘይኮነስ ናይ ሙሉእ ኤርትራ ህፃናት ተረከብቲ ሕድርን ዋናታት ናይዛ መሬትን ክሳብ ዝኾኑ ክልተ ሕቶ ክሓቶ እየ። ብዝተረፈ እቲ ዘዕበዮ፣ ምስኡ ኸዓ ዓቢ ፍቕሪ ዘለዎ ናይዚ መደብ እዚ ኣዳላዊ ዓብደላ ይባ ኸዓ ዕላል ክህልዎ እዩ። ብራቮ! እዚኦም እዮም ኤርትራውያን ህፃናትና። ኩሉ እንዲ ትዕላል በብክስታይና ኸዓ ጌርናዮ። ከመይ ደሓን ድዩ የተከበሩ? ኦኬ፣ እዋ። ኣብ ሓደ ሲነማ ኸዓኒ ማጎታት ጥራይ እዮም ድኣትዋ እታ ፊልም። ማጎታት ጥራይ እዮም ድኣትዋ። ኣፍሮ ርእሱ ኣይኣትዋን እዩ። ሕጂ ፈትይዋ ኸዓ እታ ፊልሚ። ኳድሮ ምስ ረኣየ ፈትይዋ። ባዕ፣ እታ ከመይ ጌርና ደኣ ጨጉርና ክንቆርጾ፣ እንታይ ደኣ ክንገብር ኢና? ሞዛ ፊልሚ ኸዓ ብጣዕሚ ኸዓ ኣገዳሲት፣ መሃሪት፣ ጽብቕቲ እያ ኸዓ። እንታይ ደኣ እሞ ክገብር እየ? ክላ ድኾነ ክንገብር ኢና ማለት። ሕጂ እቶም ፈተሽቲ ኸዓኒ ክልተ እዮም፣ ዕዉራት እዮም። እዚኣስ ምኽሪ እያ? እዚኣስ ምኽሪ እያ? ኣጋጣሚ ኮይኑ ሓደ ኤርትራዊ እዩ፣ ክልተ ወርሒ ኣብ ሱዳን ተቐሚጡ፣ ድሕሪ ክልተ ወርሒ ኸዓ ንዓዲ እንግሊዝ ኣትዩ። ሕጂ ኣብ ዓዲ እንግሊዝ ኣድማ ገብሩ ነይሮም። ሕጂ እቲ ኤርትራዊ ምስኦም ተሓዊሱ። እቲ ኣድማ እንታይ እዩ ድብል? ንርሑቕ ደገሽካ ምስልኻ ናብ ዘይርዮ ተባላሒትካ ዶ ዓርከይ ነዚ ፈጺምካዮ? ቶክቶክ ተወዲኡ ሓዊ ባርዕ ሓላልታ ዓረባ ሕሰም ተተርቢዑ ምስ ኮነ ዕልልታ። ሕጂ እምበኣር ኣነ ተኸይፈኒ ባያ ክጅምር ቅድሚ ናብ ሕክያ ምእታወይ። ሓደ ግራዝማች ኣለዎ፣ ዓብዪ ሰብኣይ እዮም። እዞም ግራዝማች፣ ናይ ወዲ ሰብ ናይ መጨረሻ ፌርማታ ሞት እዩ። ምሽ ሕጂ ናይ ኣኽርያ ፌርማታ መጨረሻ ጎዳይፍ ንብል፣ ናይ ሰምበል ገለ ንብል። ናይ ወዲ ሰብ ከዓ ጉዕዞ መወዳእቱ ፌርማቱ እንታይ እዩ? ሞት እዩ። ዛኸራ ንክልቴና ሓንቲ እያ ዛኸራ። ኣብ ሓደ ቦታ ኸዓ ከምዚ ፌርማታ ናይ ኣውቶቡስ ሓደ ዕብይ ዝበሉ ሰብኣይ፣ እቶም ሰብኣይ ሽማግለ እንድዮም፣ ግን ከምዚ ሓውሲ ወዲ ሹቕ ዓይነት እዮም። እንዳተጸበዩ ከለዉ ሓደ ጨዳዕ ናይ ጁባ ድማ ክሰርቆም ደልዩ ይኾሎም። ንየማነይቲ ጅብኦም እጥምት፣ ጸጋመይቲ ጅብኦም እጥምት። እሶም ከዓ ፈሊጦም ኣለዉ። ድሓር እሶም ከዓ ከምዚ ኢሎም እጥምትዎ፣ ከምዚ ኢሎም እጥምትዎ፣ ከም ዝገጠሞ ምስ ፈሊጡ፣ "ኣቢ ዓቢ፣ እዛ ቁጽሪ 4 ኣውቶቡስ ኣበይ ድያ ጠጠው ትብል?" ኣብ ጁባ እንዳማትካ። ሕጂ ናብ ካልእና ከዓ ክንሃቱ። ኦኬ በሉ እስከ። ካብ ኔው እንዲ መፂና ሓደ ሓውና እንድዩ ከነዛውሮ፣ ገለ ከዓ ቁርብተይ ተባጋጊስና ነዛውሮ፣ ሻሂ ንሰቲ ገለ ኢና ነርና። ግን እቲ ዘረባታት ገለ ኣብዚ ሓቢልዎ ዶ እምበርከ ካብ ድኸይድሲ 5-6 ዓመት እዩ ገይሩኖ። ግን እንታይ እዚ ፅርግያታት ተኳዒቱ ኢልና። እወ ክረምቲ ክረምቲ ንጉምጥሎ ኢና። በርከ ሜስታት ኣይኮነን ገዲፍዎ ኸይዱ፣ ከምኡ እዩ ገዲፍዎ ኸይዱ። 4 ዓመት ገይሩ መፂ ከምኡ ክብለካ ከሎሲ ቁርብሲ ጓህ ትፈጥር ኢኻ በሃለ። ሕጂ እንታይ ክብለኩም ደልየ፣ ናብ ሓደ በዓል ዓረብያ ከዓ ምሽክናይ ካብ ዕዳጋ እኽሊ ቁርብ ነይረን ዝተጣሕና ሒዝለን ይኸይዱ ንዕብይ ድበላ ሰበይቲ። ኣብ ገዝአን ምስ ኣተዋ ግን ኣይተወዓዓልኦን ዶ? ብክንደይ ብከምዚ ኣይተወዓዓልኦን። ዋይ ነዚ ወደይ ደኣ እንታይ ደኣ ክህቦ እየ ኢለን ነታ መሶብ ከይደን ርኢ ተበልኣስ ንእሽተይ ቅጫን ንእሽተይ እንጀራን። ዋይ ነዚ ወደይ ደኣ እንታይ ደኣ ክህቦ እየ? ኣታ ወደይ ንእሽተይ ቅጫ ኣላ ንእሽተይ እንጀራ እሞ እንታይ ደኣ ክበካ እየ? ዋይ ኣደይ ደሓን ክልቲኡ ኣጣቢቐ ክበልዖ እየ ሞርተሬላ ሓሲቦ። ሓደ ኸዓ ከምዚ ጓይላ ሓድሽ ሃራማ እዩ። ከይዱ ጓይላ ሰሚዐ ከይዱ ኣብ ሃገረ ሰብ እዩ። ሕጂ ምስ ከደ ህሩሙን እባ ገለ ብሎም። ጽናሕ እንዶ ክንህርመካ ኢና። ስእሎም ሃርሙ። እቶም ዓዲ ኸዓ ሳዕስዒት ደይጸግቡ ዓዲ እዮም። መቸም ህሩሙን እዩ፣ ሓራይ ክንህርመካ ኢና፣ ይህሩሙን እዩ፣ ሓራይ ክንህርመካ ኢና ኢሎም። ደኺሞም። ክሳብ ሰዓት 5 ወጋሕታ ኮይኑ። ባያ ደኺምና፣ ኣበይ ኣሎ እቲ ህርመን ህርመን ድብል ነበረ? ኣበይ ኣሎ ኢሎም፣ ንየለፍቲ። ንዓታ ኢሎም፣ ንዓ ህረም። ኣብ ሓንቲ ክንኣቱ እንታይ ዕላል ናይ ገሬ ማቶ ኢልኩም ነርኩም ዓንተወይ። እዋ። ገሬ ማቶ በዓል ዓረብያ እዩ ነይሩ። ደሓን እዩ ነይሩ። እቲ ጉልበት ግዜ ማለት እዩ። ሕጂ ገሬ ኩሉ ግዜ እቲ ዕላሉ ደሓን ክውን ድበለ እዩ። ንመን እዩ ግን ደላማሙዶም ነይሩ? ኣብቲ ዝውዕለሉ፣ ኣብቲ ዓረብያ ደፍአሉ። ሕጂ ናብ መን ኢና ካብ ናቱ ሕጂ ክንኣቱ? ናብ ኣበይ ጥዑም ጸብሒ። ኣበይ ጥዑም ጸብሒ እዮም ድበሃሉ ነይሮም ልዕሊኦም። ኣቦይ ጥዑም ጸብሒ ኣበይ እዮም ድኣትዉ ነይሮም? እንዳ ጫሕማ። ሕርካም ከሎ ንምለሊኽ መዘከርታ ክኾነኩም ኣሕዋት። ሕርካም ከሎ ብምለሊኽ ኣብኡ እዩ እቲ ወዲ ሰብ ኣዝማሪኖ ኩሉ ዝነበረ። ካብ ዝተፈላለየ ገዛውቲ፣ ካብ ገጀረት ይኹን ገዛ ማንዳይ ይኹን፣ ካብ ዝተፈላለየ ዝኣትወሉ ዝነበረ፣ ብሕርካም ዝሰትየሉ ዝነበረ፣ ኣብኡ እዩ ኸዓ ዝርከብ ነይሩ እቲ ወዲ ኣስመራ፣ እቲ ፒር ወዲ ኣስመራ። ከምዚ ሕጂ ከይኮነ። ሕጂ ኣቦይ ጥዑም ጸብሒ ኣብኡ እዮም ድኣትዉ፣ ኮፍ እዮም ድብሉ። ናይ ሕርካሞም ኣዚዞም ስውኦም እንዳሰተዩ እዩ እቲ ዕላሎም ነይሩ። ኣበይ ጥዑም ጸብሒ ሕጂ እንታይ እዩ ዕላሎም? ከም ዝነበረ በዚ ኸደ ገለ ኣይኮነን። ናይ ምግብታት ጥራይ እዩ ዕላሎም። ብዛዕባ ምግቢ ስለ ዘዕልሉ እዩ ኣበይ ጥዑም ጸብሒ ኸዓ ወፂዎም። እንዳ ጉዕ በርበረ፣ እንዳ ኮመደረ፣ በቲ እንዳ ጉዕ በርበረ ትሓልብ ዝነበረት ኣኽበረት ልበይ ዝመሸረት፣ ኣኽበረት ልበይ ዝመሸረት። ተመሊሰ ኣለኹ ናብ ኢባ ሾው። ከመይ ተምሲሱ? ኣብ ዝተፈላለዩ ኩርናዓት ዓለም ኮንኩም መደባትና ብመስመር ቴሌቪዥን ከምኡ ድማ ብዩቲዩብ ብዝተፈላለዩ መራኸቢ ብዙሃን ትከታተልዎ ዘለኹም ዓዳዊ ባንኪ ካብ ከተማ ኣስመራ። ሕጂ ክቕጽል እየ። እስኺ ኸዓ ሓደ መፂኡ ከመይ ዝኣምሰለ ወዲ፣ ስውንዋን ወዲ መፂኡሲ ምሳይ ጥራሕ እስኺ ከምዚኣ ግበር እምበር 2 ሚልዮን ክበኪ እየ ተዝብለኪ እንታይ? ቧዕ ሕራይ እምበር ብሎ ናብራ ይቕየር፣ ናብራና ኸዓ ይመሓየሽ። እንታይ ክትብሎ ትኽእል ገለ ትብል ኣሎ። ሞ ዝወደይ ንሄለዋኻ ኣብዚ ገዛ ሕጂ እቲ ሕልሚ ዘይንሪኦ 3 ሚልዮን ኣሎ ኢልዎ። እቲ ጋህዲ ከዓኒ ክልተ ኣመንዝራ ከዓ ኣብዚ ገዛ ኣለዋ ማለት እዩ። ሕራይ እምበኣር ክቡራት ተዓዘብቲ ኣብ ውሽጥና ወፃእን ዘለኹም፣ እዚ ናይ ሎም መዓልቲ ሸው እንገብሮ ዘለና ምናልባት እቲ መበገሲ ውሕድ ኮይኑ ግን እቲ ቀጻልነት ንኽህልዎ እቲ መጀመርያ እንብሎ ንሕና ማለት ኩሉ ብዝበሃል ሼር ሳብስክራይብ ክትገብሩ ናይ ቀዳምነት ሕቶና ኮይኑ ብድሕሪኡ ናብቶም ሒዘዮም ዝመጻኹ ዕላላት እየ ክኣቱ። ምናልባት እዚ ኢባ ሸው እንሪኦ ዘለና መበገሲ ኮይኑ እቲ ሸው ንባዕሉ ቀጻልነቱ ካበይ ክሳብ ኣበይ እዩ ኢልና እንተ ደኣ ርኢናዮ ኮይና መጀመርያ ብናትኩም ደገፍ እዚ ብውሕድ ዝተጀመረ እዩ። ሕጂ ቀጻልነት ንኽህልዎ ከዓ ናትኩም ምትሕብባር ስለ ዘድልየና ከምቲ ቀዲመ ዝበልክዎ ሼር ሳብስክራይብ ክትገብሩ ቀዳምነት እህበኩም። ካልኣይ ኣብ ዕላለይ ክኣቱ ማለት ኣብ ዕድሜና ኢና ክንዛረብ። ቅድሚ 30 ዓመት ንድሕሪት ተመሊሰ እየ ሓንቲ ዕላል ከዕልለኩም።